ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነውና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 14 ሓምለ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ ፍልም። ውፅኢት ሃገራዊ መርመራ ማትሪክ ዓመተ ትምህርቲ 2024-2025 ተነጊሮም። ፈስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ድምቀት ኣብ ከተማ ለንደን ተቓኒዑ። ኣብ ንኡስ ዞባ ሰንዓፈ መጠን ምሕላፍ ተምሃሮ ብ7.5% ዕብየት ከም ዘርኣየ ተገምጊሙ። ፕሬዚደንት ዶናልድ ትራምፕ ስርዓተ ምክልኻል ኣየር ፓትሪዮት ናብ ዩክሬን ከም ዝልእኽ ሓቢሩ። መንግስቲ ኢራን ኣሜሪካ ኣብ ልዕሊ ሰበ ስልጣን ኪዩባ ንዝወሰነቶ ሓድሽ እገዳ ብትሪ ኾኒኑ። ኣሜሪካን መሻርክታን ንቕልውላው ሓውሲ ደሴት ኮርያ ናብ ሓደገኛ ኣንፈት ዘምርሕ ንጥፈታት የካይዳ ከም ዘለዋ ሰሜን ኮርያ ኣጠንቂቓ። ዝርዝር ዜና። ውፅኢት ናይቲ ካብ 17 ክሳብ 23 መጋቢት 2025 ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ ዝተኻየደ ሃገራዊ መርመራ ማለት ማትሪክ ብወግዒ ተነጊሩሎም። ወኪል ኤሪና ኣብ ሳዋ ሙሴ ኪዳነ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ውፅኢት ሃገራዊ መርመራ ካልኣይ ደረጃ ማትሪክ ናይ ዓመተ ትምህርቲ 2024-2025 ትማሊ ሰንበት 13 ሓምለ ብወግዒ ተነጊሩ። 50% ደቂ ኣንስትዮ ካብ ዝርከብኦም 24,092 ተሳተፍቲ፣ 12.2% ናይ ዲግሪ፣ 7.59% ድማ ናይ ዲፕሎማ ነጥቢ ከም ዘምጽኡ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ንኤሪና ሓቢራ። ኣብዚ ናይ ሎም ዘበን ናይ 2025 ፈተና፣ ብዲግሪ ዝሓለፉ 12.2% እዮም። ብዲፕሎማ ዝሓለፉ ኸ 7.5% እዮም። ብጠቕላልኡ ኸ ንዲግርን ንዲፕሎማን ዝሓለፉ ተምሃሮ 19.8% ካብቶም ተምሃሮ እዮም። እዚ፣ ምስቲ ናይ ዝሓለፈ ዓመት ናይ 2024 ብመንጽእ ክወዳደር ከሎ ኣብ 2024 25.2% እዮም ሓሊፎም ነይሮም። ሎም ዘበን ከዓ 19.8% እዮም ሓሊፎም። ኣብቲ ሓፈሻዊ ቁፅሪ ናብ ተምሃሮ ናብ ኮሌጃት ዝኸዱ ግን እቲ ቁፅሪ ተምሃሮ ኣዝዩ ዝፈላለ ኣይኮነን። ኣብ መንጎ ደቂ ኣንስትዮን ደቂ ተባዕትዮን ጸንሐ ናይ ውፅኢት ጋግ ካብ ግዜ ናብ ግዜ እናተመሓየሸ ይመጽእ ከም ዘሎ ብምጥቃስ፣ እቶም ናብ ኮሌጃት ዝሓለፉ ብዘመዝግቦ ዓወት ከይተዛነዩ፣ ሕግታትን መምርሒታትን ኮሌጃት ብግቡእ ተኸቲሎም ዕላምኦም ንምውቃዕ ኣበርቲዖም ክሰርሑ ተላብያ። ዶክተር ብስራት ኣስዒባ፣ እቶም ኣብዚ ፈተና ዘይተዓወቱ እዚ ናይ መወዳእታ ከም ዘይኮነን ካልኣይ ግዜ ክፍተኑ ዕድል ከም ዘለዎምን ተገንዚቦም፣ ካብ ሕጂ ጀሚሮም ካብ ትምህርትን መጽናዕትን ከይተፈለዩ ንዳግማይ ፈተና ክዳለዉ ኣዘኻኺራ። ብ12 ዓውድታት ትምህርቲ ዝተዋህበ ሃገራዊ መልቀቕ ፈተና ካልኣይ ደረጃ ማትሪክ ናይ ዓመተ ትምህርቲ 2024-2025 ካብ 17 ክሳብ 23 መጋቢት ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑድ ዓረብ እዩ ተኻይዱ። ተፈተንቲ 84.1% ኣብ ቤት ትምህርቲ ዋርሳይ ይከኣል ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ከምኡውን ተምሃሮ ኣብያተ ትምህርቲ ስነ ኪነት ክኾኑ ከለዉ 3861 ዳግማይ ተፈተንቲ ነይሮም። ነመስግነካ ያሲን ሳልሕ። ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ዝሓለፈ ቀዳመ ሰንበት ኣብ ለንደን ብልዑል ድምቀት ተኻይዶም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይ ተስፋዝጊ ከተቕርቦ እያ። ኤርትራውያን ነበርቲ ዓባይ ብሪጣንያ መስመርና ድርዕና ብዝብል ቴማ ዓመታዊ ፌስቲቫሎም ብ12ን 13ን ሓምለ ኣብ ከተማ ለንደን ብልዑል ድምቀት ኣቃኒዖም። እቲ ካብ ዝተፈላለያ ከተማታት ዓባይ ብሪጣንያ ዝተኣኻኸቡ ኣስታት 2000 ዜጋታት ዝተሳተፍዎ ፌስቲቫል፣ ፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላ እዩ መሪቑ ከፊትዎ። ኣቦ ወንበር ሽማግለ በዓላት ኣቶ ምሉእ ብርሃን በርሀን ኣቦ ወንበር ሃገራዊ ሽማግለ ኣቶ ኣሕመድ ማሕሙድን ኣብ ዘስምዕዎ መደረ፣ ነዚ ሃገራዊ ምትእኽኻብ ንምዕዋት ኩሉ ዓይነት ኣበርክቶ ንዝገበሩ ከምኡውን ብተሳትፎኦም ንዘማዕረጉ ምስጋና ኣቕሪቦም። ፈጻሚ ጉዳያት ኤምባሲ ኣቶ ሳልሕ ዓብደላ ብወገኑ፣ ፌስቲቫል 2025 ህዝብን መንግስትን ኤርትራ ብቐጻሊ ተጻብኦታትን ምትኹታኻትን ከይተሰናኸሉ ኣብ ልምዓት ኣተኪሮም ኣብ ዝረባረብሉ ዘለዉ እዋን ይቃናዕ ምህላዉ ፍሉይነትን ዕዙዝነትን ከም ዘለዎ ብምጥቃስ፣ ውዳበናን ስጥመትናን ዝያዳ እነጉልሓሉን ንዝበለጸ ናይ መጻኢ ተሳትፎን ኣበርክቶን መብጽዓ እነሐድሰሉን መድረኽ ከም ዝኾነ ኣስሚሩሉ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ኣብ ዝገበሮ ንህሉው ኩነታት ሃገርናን ከባቢናን ዝምልከት ሰሚናር፣ ኣብዚ ተቐያያርን ተሃዋስን ፖለቲካዊ ኩነታት ዞባናን ኣህጉርናን፣ ኤርትራ ካብ ሃገራዊ መስመራን ፖለቲካዊ ሕርያኣን ከይወጸት ኣተኩሮኣ ኣብ ልምዓት ብምግባር ኣብ ዞባና ሰላምን ምርግጋእን ንምፍጣር ምቕሉል ተራኣ ትጻወት ከም ዘላ ገሊጹ። ኣብቲ ዕለት ኣብ ኣካዳሚያዊ ትምህርቶም ጸብለል ንዝበሉን ብቐዳማይን ካልኣይን ዲግሪ ንዝተመረቑን መንእሰያት ናይ ኣፍልጦ ወረቐት ምስክር ክዕደል እንከሎ፣ ብመንእሰያት ዝተዳለወ ትልሂት ብሄራትና ቀሪቡ። ኣብ መወዳእታ፣ ወለዲ ምስ ኣብ ዝተፈላለየ ክሊ ዕድመ ዝርከቡ ህጻናትን መንእሰያትን ደቆም ሓቢሮም ናይ ምዝንጋዕ መደባት ከካይዱ ከለዉ፣ ብመልክዕ ውድድር ኣብ ዝተኻየደ ስፖርታዊ ንጥፈታት ንዝተሳተፉ ዋናጩን መዳልያታትን ተዓዲሉ። ክብረት ይሃበልና ዳናይት ተስፋዝጊ። ካብ ንኡስ ዞባ ሰንዓፈ ዝመጸና ዜናዊ ጸብጻብ እውን ኣሎ። ኣብ ንኡስ ዞባ ሰንዓፈ መጠን ምሕላፍ ተምሃሮ ዕብየት ከርኢ እንከሎ፣ መጠን ምቁራጽ ካብ መኣዲ ትምህርቲ ከም ዝነከየ ኣብ ዝተኻየደ ገምጋም ተገሊጹ። ወኪል ኤሪና መሓመድ ኣይፈራሕ ንዘዳለዎ ዜናዊ ጸብጻብ ኣብርሃም ዓንደማርያም ከቕርበልና እዩ። ኣብ ንኡስ ዞባ ሰንዓፈ ኣብ ዓመተ ትምህርቲ 2024-2025 መጠን ምሕላፍ ተምሃሮ ዕብየት ከርኢ እንከሎ፣ መጠን ምቁራጽ ካብ መኣዲ ትምህርቲ ከም ዝነከየ ካብ 8 ክሳብ 10 ሓምለ ኣብ ከተማ ሰንዓፈ ኣብ ዝተኻየደ ገምጋም ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዑመረዲን መሓመድ፣ ንዓመተ ትምህርቲ 2024-2025 ምስ 2023-2024 ብምዝማድ ኣብ ዘቕረቦ ጸብጻብ፣ 47% ደቂ ኣንስትዮ ካብ ዝርከብኦም 15,500 ተምሃሮ ክመሃሩ ከም ዝሓገዩ ብምሕባር፣ መጠን ምሕላፍ ብ7.5% ዕብየት ከርኢ እንከሎ፣ መጠን ምቁራጽ ካብ መኣዲ ትምህርቲ ብ4.3% ከም ዝነከየ ኣብሪሁ። ኣብቲ ኣጋጣሚ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዓመ ስራሕ፣ ኣበርክቶ ኮም ኣብ መስርሕ ምምሃርን ምስትምሃርን፣ ምምሕዳራውን ሞያውን መዳያትን ገስጋሱን፣ ከምኡ ንጥፈታት ባህልን ስፖርትን ዝምልከት ጸብጻባት ቀሪቡን ተዘትዩሉን። ሓላፊ ስነ ምምህርና መምህር ብርሃነ ዮውሃንስ ብወገኑ፣ ብቕዓት ተምሃሮ ንምሕያል ንዝተኸሙ ተምሃሮ ኣለሊኻ ምሕጋዝ፣ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታትን ጸገማትን ንምውጋድን ምቁራጽ ተምሃሮ ንምንካይን ድማ፣ ኣብ መንጎ ትካላት ትምህርትን ሕብረተሰብን ዘሎ ርክብ ክድልድል ኣዘኻኺሩ። ኣብ መወዳእታ፣ ናይ ትሕቲ ቅርጺ ጸገማት ዘለወን ኣብያተ ትምህርቲ ምስ ኮማት ብምትሕብባር ዝቃለለሉ መንገዲ ክፍጠር፣ ዋሕዲ መምህራን ቋንቋ ኣደ ፍታሕ ክናደየሉ፣ መደባት ምምዕባል ዓቕሚ ሰብ ክድፍኣሉ፣ ሕጽረት መምሃሪ መጻሕፍቲ ቋንቋ ኣደ ድማ ኣቓልቦ ክግበረሉ ዝብል ርእይቶታትን ለበዋታትን ብተሳተፍቲ ቀሪቡ። የቐንየልና ኣብርሃም ዓንደማርያም። ኣብ ዞባ ዓንሰባ 105 ደቂ ኣንስትዮ ንዝርከብኦም ልዕሊ 250 ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ጥዕና ኣዒንቶም ዝፍትሽ ነጻ ኣገልግሎት ብ12 ሓምለ ኣብ ከተማ ከረን ተዋሂቡ። እቲ ወፍሪ ማእከላይ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምስ ሆስፒታል ከረንን ካብ ዓዲ እንግሊዝ ዝመጸት ዶክተር ሰናይት ፍስሃየን ብምትሕብባር እዩ ወዲብዎ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ኣገልግሎት ፊዚዮተራፕን ኣኩፓንክቸርን ኣቶ ረዘነ መብራህቱ ኣብ ዝሃቦ ሓበሬታ፣ ማሕበር ኩነታት ጥዕና ኣባላቱ ንምፍላጥ ኣብ ዓመት ሓንሳብ ወፍሪ ከም ዘካይድ ብምግላጽ፣ ነቲ ናይ ጥዕና ኣዒንቲ ወፍሪ ኣብ ዝሓለፈ ወርሒ ሚያዝያ ብዞባ ማእከል ከም ዝጀመርዎን ናብተን ካልኦት ዞባታት ከም ዝቕጽልን ሓቢሩ። በቲ ዝተገብረ ዳህሳሳዊ ወፍሪ ን120 መነጽር ዓይኒ፣ ንኻልኦት ድማ ከከም ኣድላይነቱ መድሃኒት ክዕደል እንከሎ፣ መጥባሕቲ ዘድልዮም 25 ንዝለዓለ ሕክምና ናብ ሆስፒታል ከረንን ኣስመራን ከም ዝተላእኩ ክፍለጥ ተኻኢሉ ኣሎ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣቶ ሽወለ ወልደጊዮርጊስ ብወገኑ፣ ማሕበር ንኹነታት ጥዕና ኣባላቱ ብዕቱብ ከም ዝከታተል ብምሕባር፣ ነቶም ናይ ምንቅስቓስ ጸገም ዘለዎም ናይ መራኹስን መድሃኒትን፣ ናይ ምርኣይ ጸገም ንዘለዎም ከኣ ናይ መነጽር ደገፍ ከም ዝገብር፣ ብተወሳኺ 70 ሚእታዊት ሕክምና ወጻኢታት ከም ዝሽፍነሎም ገሊጹ። ነቲ ናይ ሕክምና ዓይኒ ኣገልግሎት ዝረኸቡ ስንኩላን ብወገኖም፣ ማሕበር ኩነታቶም ክፈልጥን ጥዕንኦም ክፍትሽን ንዝገብሮ ዘሎ ጻዕሪ ብምምስጋን፣ ነቲ ብመልክዕ ወፍሪ ዝወሃብ ኣገልግሎት ካብ ዘይተደልየ ሃልክን ኮለልን ዘናግፍ ምዃኑ ገሊጾም። ተጠቀምቲ ብሽክሌታ ሳዕቤናት ሓደጋ ንምንካይ ካስኮ ከዘውትሩ እዮም ሞያውያን ዝመኽሩ። ካስኮ ኣብ ሽክና ርእሲ ከጋጥም ንዝኽእል ጉድኣት ኣብ ምጉዳል ዓቢ ኣስተዋጽኦ ከም ዘለዎ ድማ መጽናዕትታት የነጽሩ። ወኪል ኤሪና ሸዊት ገብረብርሃን ብዛዕባ እዚ ጸብጻብ ኣለዋ። ኣብ ዓለምና ብሓፈሻ፣ ኣብ ሃገርና ድማ ብፍላይ ተጠቃምነት ብሽክለታ ካብ ግዜ ናብ ግዜ እናዓበየ እዩ ዝመጽእ ዘሎ። ምስዚ ተኣሳሲሩ ብሰንኪ ዘይውሑስ ኣጠቓቕማ ብሽክለታ ዝስዕብ ሓደጋን ሞትን እውን እናዓበየ እዩ ዝመጽእ ዘሎ። ካስኮ ምስ እንጥቀም ዘጋጥም ሓደጋን መጉዳእትን ግን ከም ዝጎድል እዮም ሞያውያን ዝመኽሩ። ተጠቀምቲ ብሽክለታ ሳዕቤናት ሓደጋ ንምንካይ ካስኮ ማለት በጃ ርእሲ ቆቢዕ ከዘውትሩ ኣብ መወከሲ ሆስፒታል መንደፈራ ሓፈሻዊ ሓኪም ዶክተር መሓመድ እድሪስ ጸዊዑ። ካስኮ መሰረታውን ነፍሲ ወከፍ ተጠቃሚ ብሽክለታ ከዘውትሮ ዘለዎን እዩ ዝበለ ዶክተር መሓመድ፣ ውድብ ጥዕና ዓለም ማለት WHO ከም ዝሕብሮ፣ ብዓለም ደረጃ ዓመታዊ ብሰንኪ ሓደጋ ብሽክለታ ኣስታት 41 ሽሕ ሞት ከም ዘጋጥም ብምጥቃስ፣ ምጥቃም ካስኮ ንተኽእሎ ብርቱዕ ናይ ርእሲ ማህረምቲ ብኣስታት 60 ሚእታዊት ከም ዘጉድሎ፣ ዘይምጥቃም ካስኮ ድማ ንተኽእሎ ሞት ብሰለስተ ዕጽፊ ከም ዘዛይዶ ገሊጹ። ነፍሲ ወከፍ ብሽክሌታ ዝጥቀም ሰብ ክገብሮ ዘለዎ ነገር ሄልመት ወይ ከዓ ካስኮ ምጥቃም እዩ ማለት እዩ። እዚ ኣገዳሲ ናይ ብሓቂ ውፅኢት ዘለዎ ሜላ ወይ ኣገባብ ናይ ምክልኻል እዩ። ንኣብነት ወይ ከዓ ጥቕሙ እንድሕር ርኢና፣ ተኽእሎ ብርቱዕ ናይ ርእሲ ማህረምቲ ብኣስታት 60 ሚእታዊት እዩ ዝጎድል እንተ ደኣ ካስኮ ወይ ከዓ ሄልመት ንጥቀም ኮይንና ማለት እዩ። በንጻሩ ሄልመት ወይ ከዓ ካስኮ ዘይምጥቃም ንሓደጋ ናይ ሞት ብኣስታት ሰለስተ ዕጽፊ እዩ ዝውስኾ። ስለዚ ክንምንታይ ጥቕሚ ከም ዘለዎ፣ ክንምንታይ ንዝመጽእ ሳዕቤናት ናይ ሞት ይኹን ናይ ስንክልናን ክንምንታይ ከም ዝከላኸል ክንርዳእ ንኽእል ማለት እዩ። ኣብ መወዳእታ ካስኮ ንተቐዳደምቲ ብሽክለታ ጥራሕ ዝምልከት ከም ዘይኮነ ብምንጻር፣ ጥዕና ብሽክለታኻ ዘይምርግጋጽ፣ ሕግታት ትራፊክ ዘይምኽባር፣ ኣብ ግዜ ጸላም ብዘይ ብርሃን ምዝዋር፣ ኣብ ሓንቲ ብሽክለታ ልዕሊ ሓደ ሰብ ምስቃል፣ ከምኡውን ኢርፎን ኣብ እዝንኻ ሰኲዕካ ምዝዋር እቶም ቀንዲ ንሓደጋ ዘቃልዑ፣ ጥንቃቐ ክግበረሎምን ክውገዱ ዘለዎምን ተርእዮታት ምዃኖም ኣነጺሩ። ኣብ ግዜ ሓደጋ ብሽክለታ ካብ ፈኲስ ናይ ቆርበት፣ ናይ ጸላም ከብዲ፣ ላልሽ፣ መዓንጣ፣ ፍሕኛን ኮላሊትን ማህሰይቲ ክሳብ መስበርትን ብርቱዕ ናይ ርእሲ ማህረምትን ከጋጥም ከም ዝኽእል፣ እዚ ድማ ቀዳማይ ጠንቂ ሞት ኣብ ግዜ ሓደጋ ብሽክለታ ከም ዝኾነ ጸብጻባት ይጠቕሱ። ሳይክል ዝስዕብ ካብ ፈኲስ ዓይነት ማህረምቲ ናይ ቆርበት ከም ምልሕጻጽ ይኹን ካልእ ጀሚርካ ናብ መስበርቲ ናይ ዝተፈላለዩ ኣዕጽምቲ፣ ከምኡ እውን ናይ ከብዲ ማህረምቲ፣ ጎዲም ክኸውን ይኽእል ወይ ከዓ ቆርበት በሲዑ ዝኣቱ። ኣብዚ ሕጂ ጸላም ከብዲ ክትጉዳእ ትኽእል፣ ላልሽ፣ መዓናጡ፣ ኮላሊት ከምኡ እውን ፍሕኛ ክህረም ይኽእል እዩ ማለት እዩ። ካብዚ ዝበርትዕ ወይ ከዓ ዝኸፍእ ዓይነት ግን ብርቱዕ ናይ ርእሲ ማህረምትን ውሽጣዊ መድመይቲ ከጋጥም ከሎ እዩ ማለት እዩ። እዚ ከዓ እቲ ቀዳማይ ጠንቂ ናይ ሞት ኣብ ናይ ብሽክሌታ ሓደጋ ዘስዕብ ማለት እዩ። ኣገዳስነት ካስኮ ክሳብ ክንድዚ ካብ ኮነ፣ ወለዲ ንድሕነት ደቆም ኣብ ግምት ብምእታው ሳይክል ኣብ ዝዕድግሉ ካስኮ እውን ኣብ ግምት ከእትውዎ ንምሕጸን። ካብ ኣገልግሎት ዜና ዞባ ደቡብ ሸዊት ገብረብርሃን እየ ካብ መንደፈራ። ነመስግነኪ ወኪል ኤሪና ሸዊት ገብረብርሃን። ኣብ ከተማ መንደፈራ ኣብ 2014 ብጎደናታት ዝጀመረ ንጥፈታት ምግራብ፣ ኣብ 2018 ናብ ዙርያ እታ ከተማ ናብ ዝርከቡ ክፉት ቦታታት ከም ዝሰፍሐን ጽቡቕ ገስጋስ የመዝግብ ከም ዘሎን ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ገሊጹ። እቲ መደብ ብተሳትፎ ተቐማጦ ኣርባዕተ ምምሕዳራት ከባብን ወፋሮ ክረምታዊ ልምዓትን ከም ዝጀመረ ብምጥቃስ፣ ምምሕዳራት ከባቢ ብዝተቖጽሩ ዋርድያታት ውሑስ ሓለዋ ስለ ዝግበረሉ፣ ኣብ ጽቡቕ ደረጃ በጺሑ ከም ዘሎ ኣፍሊጡ። እቲ መብዛሕትኡ ቀላሚጦስ ዝኾነ ኣስታት 40,000 ኣግራብ ኣብ ከባቢታት ቲቦ፣ ምምሕዳር ከባቢ ሓድሽ ዓዲ፣ ከምኡውን ከባቢ ቤተ ክርስቲያን ኣቡነ ኣረጋውን ዓዲ ሓረን ለሚዑ ከም ዘሎ ዝጠቐሰ ኣቶ ህዝቅያስ፣ ምስጢር ናይቲ ዕዉት ስራሕ ምምሕዳራት ከባብን ህዝብን ዘካየድ ዘሎ ውሑስ ሓለዋ ከም ዝኾነ ኣረዲኡ። ኣብ መጻኢ እውን ክፉት ቦታታት ብምጽናዕ ንዝቕጻሉ ምስራሕ ከም ዝስራሕ ብምሕባር፣ ህዝቢ ንምዕዋቱን ዝተገረበን ንምሕላውን ብዕቱብ ክሰርሕ ተላብዮም። ከተማ መንደፈራ ካብ ኣስመራ ንሸነኽ ደቡብ ኣስታት 54 ኪሎ ሜተር ርሒቓ እትርከብ ኮይና፣ ልዕሊ 33,000 ህዝቢ ይቕመጣ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ዶናልድ ትራምፕ ዓቕሚ ምክልኻል ዩክሬን ኣንጻርቲ እናዛየደ ዝመጽእ ዘሎ መጥቃዕትታት ሩስያ ንምሕያል ስርዓተ ምክልኻል ኣየር ፓትሪዮት ከም ዝልእኸላ ሓቢሮም። ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ኤውሮጳዊ ሕብረት ነቲ ሚሳይላት ካብ ኣሜሪካ ዓዲጉ ናብ ዩክሬን ከም ዝልእኾ ኣነጺሮም። ይኹን እምበር ክንደይ ፓትሪዮት ሚሳይላት ከም ዝልእኸላ ዛጊት ኣይተነጸረን ዘሎ። ብተወሳኺ ኣብ ዝመጽእ ሰሙን ምስ ዋና ጸሓፊ ኪዳን ሰሜን ኣትላንቲክ ኔቶ ማርክ ሩት ተራኺቡ ኣብ ኲናት ዩክሬንን ካልእ ህጹጽ ጉዳያትን ክዘራረብ መደብ ከም ዘለዎ ፕሬዚደንት ዶናልድ ትራምፕ ገሊጾም። ፕሬዚደንት ትራምፕ ኣብ ዝሓለፈ መዓልታት እውን ብመንገዲ ኪዳን ሰሜን ኣትላንቲክ ኔቶ ናብ ዩክሬን ኣጽዋር ክሰድድ መደብ ከም ዘለዎ ምሕባሩ ዝዝከር እዩ። እዚ ከምዚ ኢሉ እንከሎ፣ ሃንጋሪ ነቲ ወተሃደራዊ ደገፍ ኣሜሪካን ንዩክሬን ንምምዋል ብፕሬዚደንት ዶናልድ ትራምፕ ዝቐረበ ሕቶ ከም ዝነጸገቶ ሚኒስተር ጉዳያት ወጻኢ እታ ሃገር ፔተር ሲጅጃቶ ኣፍሊጦም። ብዘይካዚ ሃንጋሪ ገንዘብ ይኹን ኣጽዋርን ሰራዊትን ናብ ዩክሬን ከም ዘይትልእኽ ዝሓበረት ሚኒስተር፣ ፕሬዚደንት ትራምፕ ኲናት ዩክሬን ብሰላማዊ መንገዲ ንምፍታሕ ዘኽእል ስጉምትታት ምውሳድ ክቕጽል ዘለዎ ተስፋ ገሊጹ። ብኻልእ ወገን፣ ቤት ጽሕፈት ክረምሊን ሎሚ 14 ሓምለ ኣብ ዘውጽኦ መግለጺ፣ ፕሬዚደንት ትራምፕ ናብ ዩክሬን ፓትሪዮት ሚሳይላት ከም ዝልእኽ ዝሃቦ መግለጺ፣ ወተሃደራዊ ደገፍ ኣሜሪካ ናብታ ሃገር ጌና ይቕጽል ከም ዘሎ ዘመልክት ምዃኑ ብምሕባር ወቒሶም። ኲናት ዩክሬን ኣብ ዝሓለፈ ወርሒ ለካቲት 2022 ካብ ዝውላዕ ንደሓር፣ ኣሜሪካ ልዕሊ 66 ቢልዮን ዶላር ዝግመት ኣጽዋርን ወተሃደራዊ ደገፍን ከም ዝገበረትላ ጸብጻባት ይሕብሩ። ሃገራት ምዕራብ ከም ኣካል ናይቲ ንሩስያ ንምንጻል ዘካይድኦ ዘለዋ ወፍሪ፣ ኣቐዲመን ናይ ቢልዮናት ዶላራት ኣጽዋር ናብ ዩክሬን ከም ዝለኣኻ፣ እንተኾነ ግና እቲ ወተሃደራዊ ደገፍ ኣብ ምቕያር ሚዛን ሓይሊ ዘምጽኦ ለውጢ ከም ዘየለ ወተሃደራውያን ተንተንቲ ይጠቕሱ። መንግስቲ ኢራን፣ ኣሜሪካ ኣብ ልዕሊ ሰበ ስልጣን ኪባ ንዝወሰነቶ ሓድሽ እገዳ ብትሪ ኮኒኑ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ትማሊ 13 ሓምለ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ስጉምቲ ንኣህጉራዊ ሕግን ሰብኣዊ መሰላት ህዝቢ ኪባን ዝጥሕስ ከም ዝኾነ ሓቢሮም። ኣሜሪካ ኣብ ልዕሊ ሰበ ስልጣን ኪባ ዝወሰደቶ ሓድሽ እገዳ መቐጸልታ ናይቲ ኣብ ልዕሊ እታ ሃገር ንዓመታት ኣጽኒዓቶ ዘላ ዘይፍትሓዊ ቁጠባዊ እገዳ ከም ዝኾነ ዝገለጸ እቲ ኣፈኛ፣ ኢራን ነዞም ንመትከላት ሃገራዊ ሕጊ ዝጥሕሱ ስጉምትታት ከም እትኹንኖም ኣነጺሮም። ንዓሰርተታት ዓመታት ተመሳሳሊ ዘይሕጋዊ እገዳ ኣሜሪካ ኣብ ልዕሊኣ ጸኒዑ ዘሎ ኢራን እውን ንኪባ ምሉእ ደገፍ ከም ዘለዋ እቲ ኣፈኛ ወሲኹ ገሊጹ። ኣሜሪካ ብ11 ሓምለ ኣብ ልዕሊ ፕሬዚዳንት ኪባ ሚጉዌል ዲያስ ካነል ከምኡ እውን ሚኒስተር ምክልኻል ኣልቫሮ ሎፔዝን ሚኒስተር ውሽጣዊ ጉዳያት ላዝሮስ ኣልቤርቶን ናይ መገሻ እገዳ ከም ዘጽደቐት ዝዝከር እዩ። ኣሜሪካ ካብ 1962 ኣትሒዛ ኣብ ልዕሊ ኪባ ኣጽዲቓቶ ዘላ በይናዊ ዘይሕጋዊ እገዳ ኣብ ልዕሊ እታ ሃገር ልዕሊ 930 ቢልዮን ዶላር ዝግመት ቁጠባዊ ክሳራታት ከም ዘውረደ እዮም ጸብጻባት ዝጠቕሱ። ኣሜሪካን መሻርኽቲ ሃገራትን ዘካይድኦ ዘለዋ ሓበራዊ ወተሃደራዊ ንጥፈታት ኣብ ሓውሲ ደሴት ኮርያ ተኸሲቱ ንዘሎ ወተሃደራዊ ቅልውላው ናብ ሓደገኛ ኣንፈት ዘምርሕ ምዃኑ ሰሜን ኮርያ ኣጠንቂቓ። ሰሜን ኮርያ ነዚ መጠንቀቕታ እዚ ዘመሓላለፈት፣ ኣሜሪካ፣ ደቡብ ኮርያን ጃፓንን ወተሃደራዊ ጥምረተን ንምንፋዕ ዘኽእል ተደጋጋሚ ልምምድን ርክባትን ኣብ ዘካይዳሉ ዘለዋ እዋን እዩ። እቲ ምንቅስቓሳት ነቲ ቅልውላው መሊሱ ከም ዘኽርሮ እያ ሰሜን ኮርያ ሓቢራ ዘላ። ሰሜን ኮርያ ካብቲ ምንቅስቓስ ክመጻ ንዝኽእል ስግኣት ንምምካት፣ ወተሃደራዊ ዓቕማ ብሓፈሻ፣ ኒክሌሳዊ መደባታ ድማ ብፍላይ ንምንፋዕ ክትሰርሕ ከም እትግደድ እውን ኣነጺራ። ደቡብ ኮርያ፣ ጃፓንን ኣሜሪካን ብ11 ሓምለ ስግኣት ሰሜን ኮርያ ንምብዳህ ምዃኑ ንዝገለጽኦ ሓበራዊ ልምምድ ነፈርቲ ከም ዘካየዳ፣ ላዕለዎት ሰበ ስልጣን ምክልኻል ሰለስቲአን ሃገራት ድማ ዓመታዊ ኣኼባ ከም ዘቃንዑ ዝፍለጥ እዩ። ብተደጋጋሚ ተካይዶ ዘላ ፈተነታት ሚሳይል፣ መልሰ ግብሪ ናይቲ ኣሜሪካን ደቡብ ኮርያን ዘካይድኦ ወተሃደራዊ ልምምዳት ምዃኑ እያ ሰሜን ኮርያ ክትሕብር ጸኒሓ። ዝኸበርኩም ተኸታተልትና፣ ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ውፅኢት ሃገራዊ ምርመራ ማትሪክ ዓመተ ትምህርቲ 2024-2025 ተነጊሮም። ፈስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ድምቀት ኣብ ከተማ ለንደን ተቓኒዖም። ኣብ ንኡስ ዞባ ሰንዓፈ መጠን ምሕላፍ ተምሃሮ ብ7.5 ሚእታዊት ዕቤት ከም ዘርኣየ ተገምጊሙ። ፕሬዚደንት ዶናልድ ትራምፕ ስርዓተ ምክልኻል ኣየር ፓትሪዮት ናብ ዩክሬን ከም ዝልእኽ ሓቢሮም። መንግስቲ ኢራን ኣሜሪካ ኣብ ልዕሊ ሰበ ስልጣን ኪባ ንዝወሰነቶ ሓድሽ እገዳ ብትሪ ኾኒኖም። ኣሜሪካን መሻርኽታን ንቕልውላው ሓውሶ ደሴት ኮርያ ናብ ሓደገኛ ኣንፈት ዘምርሕ ንጥፈታት የካይዳ ከም ዘለዋ ሰሜን ኮርያ ኣጠንቂቓ። ሓፈሻዊ ዜናታት ተዛዚሙሎ። ምስ ተረፉ መደባትና ንሓደገኩም። ብወገነይ ብሩኽ ምሸት።